ንስደት ገና ኣብ ንኡስ ዕድመየ ክወጽእ ክኢለ። ክወጽእ እንከለኹ ግን ከም ሰበይ ካብ ኣፍሪቃ ንኻልእ ምዕቡላት ሃገራት ናብራይ ንኸመሓይሽ ዘይኮነስ፣ ቤተሰበይ ኣብ ኢትዮጵያ ይነብሩ ስለ ዝነበሩ፣ ብዙሕ ሃብቶም ገዲፎም ስለ ዝተሰጉን ነዊሕ ከይጸንሑ እዮም ሒዞሙና ተመሊሶም። ምስ ተመለስና እውን ህይወት ከምቲ ዝሓሰብዎ ክትኮነሎም ኣይከኣለትን። ኣዚና ከቢድ ዝበሃል ናይ ናብራ ጸገም እዩ ገጢሙና። ኣነ ኣብ ኢትዮጵያ ስለ ዝዓበኹ፣ ካብ ትግርኛ ንላዕሊ ኣምሓርኛ ዝሰልጠኒ፣ ኣዕሩኽተይ እውን ደቂ እዛ ዓዲ እዮም። ኣቦይ እውን ምስ መጸ ኣይሓመቐን፣ ስራሕ ሰሪሑ፣ ናቱ ጋራጅ ከፊቱ ናብራና ክንቅጽል ጀመርና። ኣብዚ እዋን እዚ ኢና ድማ ምስ ኣልማዝ ዝተላለና። ሌላና ንሳ ተምሃሪት፣ ኣነ ኸኣ ኣብ ናይ ኣቦይ ሰራሕተኛ መካኒክ ኮይነ እዩ። ኣልማዝ ካብተን ኣብቲ ግዜ እቲ ኣዝየን ጽቡቓት፣ ክሓልፋ ከለዋ ብዙሓት ጠመትትን ሓተትን ዝነበርወን ደቂ ኣንስትዮ እያ። ኣነ ግን ኣዝየ እኮ ከም መንእሰይ ኣብቲ ውዑይ ዕድመ ስለ ዝነበርኩ፣ ጽቡቕ ጠባይ ዘይብሉ፣ ጥዑያት ኣዕሩኽቲ ዘይብለይ፣ ወልፊ እውን ከይተረፈ ዝጥቀም መንእሰይ እንተነበርኩ፣ ኣብ ጓል ኣንስተይቲ ዝነበረኒ ኣረኣእያ ግን ብዙሕ ከምቶም መሳተይ ኣይነበርኩን። ኣንታ ክርስቶስ ርኢኻያ ዶ? ክትጽብቕ ኮይና? ክስቶኸ ደኣ በዚ እኮ ሓሊፋ እናተቐባበሉ ከዕልሉ ከለዉ፣ ኣነ ግን ዝዛረብዎ ዘረባ ኩሉ ይርድኣኒ ስለ ዘይነበረ፣ ኣዕሩኽተይ ብኣይ ኣዝዮም እዮም ዝግረሙ። እቲ ዝገርም ግን ንምንታይ ምዃኑ ኣይፈልጥን። ኣዕሩኽተይ ኣፍቂርና እናበሉ ንብዙሓት ኣዋልድ ክሓቱ ከለዉ፣ ንዕኦም ኣበን ንሶም ናብአን፣ ብዙሓት ኣዋልድ ከኣ ናባይ ደብዳቤ ብምልኣኽ ተረባረብና። ብሕውነት ዝቐረብክወን ኣዋልድ እውን ደብዳቤ ሒዘናለይ ይመጻ እሞ፣ መልሲ ስለ ዘይምልስ፣ እዛ ትዕቢትካ ግን ኣበይ ከተውድቐካ እናበላ ከም ሓደ ዕቡየን ዝገብራኒ ነይረን። ኣነ ግን ትዕቢት ዘይኮነስ ፍቕሪ ዝበሃል ነገር ክሳብ ንዓይ ዘይምልከተኒ ዝመስለኒ፣ ኣብ ውሽጠይ ናይ ፍቕሪ ስምዒት ዝበሃል ስለ ዘይስምዐኒ እየ ከምኡ ዝገብር ነይረ። ንዓይ ብፍቕሪ ዓይኒ ንዝጥምታኒ ዝነበራ ደቂ ኣንስትዮ እውን እንታይ ርእየናለየን ዘፍቅራኒ ንዓይ ብምባል እየ ዝግረም ነይረ። ነልማዝ ግን ርእይ ምስ ኣበልኳየ ካብ ልባ ከተፍቅረንን ናተይ ክትከውንን ዝተመነኽዋ። ኣልማዝ ሓደ መዓልቲ ምስ ሓንቲ መሓዛይ ትመጽእ እሞ፣ እታ መሓዛይ "ክብሮም" ብምባል ትጽውዓኒ። ስመይ ሰሚዐ ምስ ጠመትክወን ግን ኣዒንተይ ካብ ነታ ዝተጸዋዕኩላ ንላዕሊ ናብታ ርእየያ ዘይፈልጥ መልክዓ ዘሰንብድ ኣልማዝ እዩ ፈዚዙ ክጥምት ዝጀመረ። ከየስተፈላለይ እናተጠንቀቕኩ እውን፣ "እንታይ ደኣ በየን ጸኒሕክን?" ብምባል ሰላም በልኩወን። ኣልማዝ ምስ ቀረብክዋ መሊሰ ዘይፈልጦ ስምዒት ክስምዐኒ ጀመረ። ኣብ ውሽጠይ ዝነበረ ስምዒት ገንፊሉ ወጺኡ ኣእዳወይ ከንቀጥቅጥ ጀመረ። "እንታይ ይኸውን ኣለኹ?" በልኩ ብውሽጠይ። ዘለዋ ትሕትና ርእይ ኣቢልካዮ እዩ ዝርድኣካ። እቲ ናይ ፍቕሪ ስምዒት ዘይፈልጥ ልበይ እውን "ከይትኸስራ ተዛረባ" እናበለ ክደፍኣኒ ጀመረ። ዘለኒ ዓቕሚ ኣኻኺበ እውን፣ "እዛ መሓዛኺ ደኣ ክንደይ ትጽብቕ እያ፣ ነዚኣ ትመስል ጓል ደኣ ኣበይ ሓቢእክያ ነይርኪ?" በልክዋ። ኣልማዝ እውን ገጻ ጽጉግ ኣቢላ ጠመተትኒ። "ኣታ ንስኻኸ ከምስታት ካብ መዓስ?" ብምባል ክርትም ኢላ ሰሓቐት። ነታ "ካብ መዓስ" ትብል ናይ መሓዛይ ሕቶ ገዲፈ ግን ናይ ኣልማዝ ገጻ ምቅይያር እዩ ኣሰኪፍኒ። "እንታይ ደኣ ሕማቕ ተዛሪበ ድየ?" በልኩ ብውሽጠይ። "በል ኣፋንወና ክንከይድ፣ በዚ እናሓለፍና ብዘይ መደብ ሰላም ክንብለካ ኢና መጺና" በለትኒ። "ሕራይ" ብምባል ካብ ቦታ ስርሐይ ቁሩብ ኣውጻእክወን። ቻው ተባሃሂልና እውን ተፈላለና። ኣነ ግን ብድሕሪኤን ነልማዝ ክርስዓ ኣይከኣልኩን። ኣየ ፍቕሪ፣ ከምዚ እዩ በቃ ማለት ድዩ ናይ ሓንቲ መዓልቲ? በልኩ ከም ጽሉል በይነይ ክዛረብ ጀመርኩ። ኣቦይ ዝብለና እናዘከርኩ በይነይ ሰሓቅኩ። ኣቱም ቆልዑ፣ ኣብዚ ስለ ዝዓበኹም ጓልዛ ዓዲ ትምርዐዉ ማለት ኣይኮነን። ኣነ ኣዴኹም ተዘይምርዖ ወይ እውን ጓልዛ ዓዲ ተዝምርዖ ነይረ፣ እዚ ኩሉ ዝሓለፈ ሽግር ምናልባት ብሓንሳብ ኮይንና ኣይመዕበናኩምን እዩ ዝብለና ዝነበረ። ነልማዝ ከይሓተትክዋ ኩሉ ወዲአዮን። ኣየቦይ በል ዝፈራሕካዮ ኮይኑ ይብል እሞ መሊሰ ኸዓ ኦይ ሕጅስ ኩሉ ባዕለይ ወዲአዮ ከኣ ይብል። ካብታ መዓልቲ እቲኣ ጀሚረ እውን ብዛዕባኣ ጥራይ ኮይኑ ሓሳበይ። ነታ ሒዛታ ዝመጸት መሓዛይ እውን ደው ኢለ ቆጸርክዋ። ንሳ እውን ከም ቀደምና ከነዕልልን ክንጻወትን መሲልዋ እሞ ኣብታ ኩሉ ግዜ ንራኸበላ በለትኒ። እዛ መሓዛይ ጠባያ ኣዝያ ጥዕምቲ፣ ሰብ ዘይትጎድእ ደኣ ትንበር እምበር ከም ወዲ ማዕረ ማዕሬና ትሰቲ፣ ከም ጓል ዘይኮነስ ሓንቲ ከምቶም ኣዕሩኽተይ ዝሪኣ ኣዝየ ዝፈትዋ ዝነበርኩ መሓዛያ ዝነበረት። ሕጂ ግን ካብ ናይ ቅድሚ ሕጂ ጉዳይ ፍልይ ብዝበለ ክረኽባ ስለ ዝደለኹ ንበይነየ ክንራኸብ ደልየ። ንበይንኺ ክረኽበኪ ደልየ ብምባል ኣብ ሓደ ጽምዋ ቦታ ቆጸርክዋ። ኣብ ካፈ ቆጺረያ ስለ ዘይፈልጥ እውን ሎሚ ደኣ እንታይ ሓሲብካ ኢኻ ኣታ ወዲ ትቕየር ደለኻ? እንታይ ትኸውን ኣለኻ? ደሓን ዲኻ? በለትኒ። ኩሉ ነገረይ ደስ ስለ ዘይበላ ኣነ እውን ኣቲ ሳባ ሓፍተይ ኣነስ ካብታ ቀዳማይ ነታ ቆልዓ ሒዝክያ ትመጺ ክሳብ ዛ ሕጂ ሰዓት ብዛዕባ እየ ዝሓስብ ዘለኹ ፈትየ ኣለኹ መስለኒ በልክዋ። ወዮ ሳባ ወላ ሓንቲ መዓልቲ ብዛዕባ ጓል ክዛረብ ሰሚዓትኒ ስለ ዘይትፈልጥ ሕጂ እውን ከም ቀደማ ንስኻ ደኣ ካብ መዓስ ብምባል ደገመትለይ። ካብ ብሕጂ በዚኣ ኣይከኣልኩን፣ በጃኺ ድዑይ ጌርና ከም ንቀራረብ ግበሪ በልክዋ። ሳቢ ግን ወላ ደኣ ንነብሳ ትበድል እምበር ንዝኾነ ሰብ ኣብ ክፉእ ክወድቕ ስለ ዘይትደሊ፣ ኣታ ወዲ እዛ ቆልዓ ኣብ ከምኡታት የላን፣ ኣነ ክትበላሾ ኣይደልያን እየ፣ ተማሃሪት ዩኒቨርሲቲ እያ፣ ስቕ ኢላ ትምህርታ ትግበር በለትኒ። ኣቲ ሳቢ ኣነ እሞ እንታይ ከይገብራ ናይ ብልበይ ፈትየያ ዘለኹ፣ ኣጆኺ ብኣይ ኣይትጠራጠሪ በልክዋ። ብሓንቲ መዓልቲ ከምኡ ምዃነይ ደስ ከም ዘይበላ ነጊራ እውን ጸገም የለን ከላልየኩም እየ፣ ግን ሓደራ ኣዝያ ጥዕይቲ ቆልዓ እያ በለትኒ። ኣነ እውን ጸገም የለን ብምባል ከም ዘይብድላ ቃል ኣተኹላ። እዚ ቃል እዚ ግን ምሳይ ከላ ጥራይ ዘይኮነስ ወላ እውን ተፈልያትኒ ኣሲርኒ ዝነብር ዘሎ ቃል እዩ። ሳባ ከም ቃላ ከተራኽበና ጀመረት። ክሳብ ንለማመድ ግን ምስ ሳባ ኮይንና እምበር በይንና ኣይንራኸብን ኢና። ኣነ እውን እዚኣ ትመስል ቆልዓስ ሕራይ ትብለኒ ዶ እናበልኩ ብውሽጠይ ፍርሒ ስለ ዝነበረኒ ቀልጢፈ ደፊረ ክዛረብ ኣይከኣልኩን። ድሕሪ ግዜ ግን ኣዚና ክንቀራረብን ክንደዋወልን ጀመርና። እንተኾነ ግን እቲ ንማንም ፈሪሑን ርዒዱን ዘይፈልጥ ልበይ ኣብ ሕጂ በጺሑ ክደፍር ዓቕሚ ሰኣነ። እቶም ፍቕሪ ዝበሃል ኣይሕዞን እዩ ኢሎም ደምዲሞም ዝነበሩ ኣዕሩኽተይ ብዛዕባ ኣዋልድ ኣብ ቅድመይ ምዝራብ ዘጽልኦም ዝነበረ፣ ሕጂ ግን ኣነ 10 ሻዕ ስም ጓል እናልዓልኩ ክሳብ ዝስልችዎም ዝዕልሎም ዝነበርኩ። ብዛዕባኣ እምበር ብዛዕባ ካልእ ጉዳይ ከዕልል ኣይክእልን እየ። ካብ ምሒር ከምዚ ምዃን እውን ኣዕሩኽተይ ኣታ ፍረሽ ኣፍቃሪ እናበሉ እዮም ዝላገጹለይ ዝነበሩ። ከመይ ገይረ ክዛረባ እናበልኩ ግን ሓደ መዓልቲ ነዚ ብደገ ዝርኢ ሕማቕ ኣጋጣሚ ንዓይ ግን ጽቡቕ ኣጋጣሚ ተፈጥረ። ሓደ መዓልቲ ስራሕ እናሰራሕኩ እግረይ ይህረም እሞ ቀሊል ዝበሃል ስለ ዘይነበረ ስራሐይ ገዲፈ ገዛይ ኮፍ በልኩ። ንኣልማዝ እውን ገይረዮ ዘይፈልጥ ጠፋእክዋ። ድሕሪ ሓደ ሰሙን ግን ምስ ሳባ ኮይነን እታ ኩሉ ነገረይ ዝተቆጻጸረት ብጀካኣ ጓል ኣንስተይቲ ዘላ ዘይመስለኒ ኣልማዝ ክትርእየኒ መጸት። ክትበጽሐኒ ምምጽኣ ተገዳስነት ኣብ ልዕለይ ስለ ዝረኣየኒ እውን ብዘይ ቀልዓለም ነታ ዝተሃረምኩላ መዓልቲ ኣመስገንክዋ። ኣየ ፍቕሪ! ኣብ ቅድሚኣ ቃንዛይ ክረአ ስለ ዘይደለኹ እውን ነዚ ኩሉ ክርእየኒ ዝመጸ ኣብ ዓራት ኮይነ ከምዛ ዘየፋነኽዎ ንዓኣ ግን ደሓን እኮ እናበልኩ ካብ ዓራት ተሲኤ ከምዛ ጥዑይ ሰብ ቃንዛይ ንውሽጢ ገይረ ከይተደገፍኩ ኣብ ጎኒ ሳባ ኮፍ በልኩ። ኣደይ እውን ከምቲ ንቡር ሻሂ ዶ ቡን እናበለት ጋሻኣ ክትቅበል ናብትን ናብትን እናበለት፣ ኣብ መንጎ ግን ዋይ ከባር ወደይ ሎምስ ደሓን ኮንካ በል በለትኒ ብትግርኛ ጌራ። ንዐአን እውን እንታይ ከም ዝበለትኒ ነገርክወን። ኣደይ እውን ትግርኛ ከም ዘይሰምዓ ስለ ዝተረድአት ብኣምሓርኛ ሎሚዩ ኣብዚ ሳሎን ኮፍ ኢሉ ዘን ደቀይ እምበር ክንደይ ቃንዛ ድዩ ኣይንርኣዮ በለተን። ሳባ መሓዛይ እውን ኣብ ጥቓኣ ስለ ዝነበርኩ ጽግዕ ኢላ ኣየ ፍቕሪ በለትኒ እሞ ተተሓሒዝና ሰሓቕና። እታ መዓልቲ ካብ ዘጋጠመኒ ጽቡቓት መዓልቲ ኩለን እታ ዘይትርሳዕ መዓልቲ እያ። ወረ ከምኣ ጽብቕቲ መዓልቲ ዘላ ኣይመስለንን እዩ። ዝተሰብረት እግረይ ብፍቕሪ ናይ ኣልማዝ ዝሓመመ ልበይ ዝጸገነትለይ መዓልቲ እያ። ንፈለማ ግዜ ነዊሕ ሰዓታት ኮፍ ኢልና ዓይኒ ዓይኒ እናተረኣኣና ኣዕለልና። ኣብ ልዕሊ ኣልማዝ ዝረአ ዝነበረ ምልክት እውን ተስፋ ዝህብ ዘይከም ቅድሚ ሕጂ፣ ንሳ እውን ናይ ሕውነት ርክብና ክትብጥሶ ዝደለየት እያ ትመስል። የዕልል ውዒልና እውን ተፋነና። እዛ ነዚ ኩሉ ነገር ክትዕዘብ ዘምሰየት ሳባ እውን ግዲ ኣደንጊጸያ ኮይነ ደወለትለይ እሞ፣ ኣታ ከባሪ ኣነ ደኣ ክሳብ ክንድዚ ዘይመሰለኒ እምበር ናይ ብሓቂ ተፍቂርካያ ደኣ ባዕለይ መረዳእኩልካ። ንሳ እውን ዝፈተወትካ እያ ትመስል ብምባል ኣብ ልዕሊ ዝነበረኒ ተስፋ ተስፋ መልአትኒ። ኣነ እኮ ኢለኪ ኢደይ ሂበ፣ ንስኺ ግን ኣላሊኽኒ ጥራይ ርሒቕክላ እዛ ጉዳይ። ኣነ ኸኣ ምዝራብ ስኢነ በልክዋ። ጸገም የለን፣ ንሳ እውን ብዛዕባኻ ክለዓል ከሎ ከመይ ደስ ከም ዝብላ እንተትርኢ በለትኒ። ኣይጸንሐትን እውን ተዛረበትለይ። ኣነ እውን እግረይ ሓውየ ናብ ንቡር ህይወተይ ተመለስኩ። ሳባ እውን ዘሐጉስ ብስራት ኣስመዐትኒ። በል ከም ተፍቅራ ነጊረያ ኣለኹ። ተራኺብኩም ኣዕልሉ፣ ኣይትሰከፉ፣ ኣጆኻ፣ ንሳ እውን ትፈትወካ እያ በለትኒ። ከይወዓልኩ ከይሓደርኩ እውን ከምዛ ተሓሊፋ እዛ ግዜ ሓሊፈያ ዝተባሃልኩ ተቐዳዲመ ደወልኩላ። እናሓፈረት እውን ቴሌፎን ተቐበለትኒ። ተቋጺርና እውን ብኣካል ተራኸብና። ኣልማዝ በቲ ዝነበረና ዕድመ ማንም ሰብ ዘይሓስቦ ሓሳብ ትሓስብ፣ ኣርሒቓ ትጥምት፣ ንዓይ በተሓሳስባኣ ኣዝያ ትበልጸኒ ጓል ኣንስተይቲ እያ ዝነበረት። ኣብ ቀዳመይቲ መዓልትና እውን ፍቕሪ ምስ ጀመርና ከመይ ክንከውን ከም ዘለና ኣረድአትኒ። ፍቕሪ ማለት ንሓንቲ ጓል ስለ ዝፈተኻያ ጥራይ ምስኣ ትኸውን ማለት ኣይኮነን። ፍቕሪ ናብ ሓደ ዓቢ ቁም ነገር ዘብጽሕ መሳልል እዩ። ስለዚ ንስኻ ትፈትዎ እናገደፍካ ኣነ እውን ከምኡ ከመይ ጌርና ክንሰማማዕ ከም ዘለና ክንሓስብ ኣለና። ንኣብነት ንስኻ ትሰቲ ኢኻ፣ ኣነ ግን ኣይሰትን እየ። ስለዚ እዚ ኣየሰማምዓናን እዩ። እንተኾነ ግን ኣነ ብልበይ ነዊሕ ግዜ ቦታ ስለ ዝሃብኩኻ ብዛዕባይን ብዛዕባኻን ጽቡቕ ገይረ ስለ ዝሓሰብኩ ቀልጢፍካ ክትገድፎ ኣይግድደካን እየ። ግን ናይ ብሓቂ ተፍቅረንን ትኾንካ ምስ ግዜ ግድን ኢኻ ክትገድፎ። ንስኻ ኸኣ ካባይ ትጸልኦ ነገር እንተሃልዩ ብግልጺ ክትነግረኒ ኣለካ በለትኒ። ሳባ ከይትብድላ ዝበለትኒ ቃል እውን ትዝ በለኒ። ንስኺ ናይ ብሓቂ ትብደሊ ሰብ ኣይኮንኩን በልኩ ምስ ነብሰይ። ከምዚ ተንብዓኒ ዘይመሰለኒ ፍቕሪ ተጀመረ። ወዮ ኣብ መጀመርታ ብቁም ነገር ዝኣክል ከይበደላ ኣዝያ ዘፍርሐትኒ ኣልማዝ ኣብ ፍቕሪ ምስ ኣተና ቁም ነገር ብፍቕሪ ስለ ዝተሰነየ ኣዚና ፈኺስና ከይረኣየትኒ ክትውዕል ኣይትኽእልን። ኣነ እውን ከምኡ። ኣብ ፍቕሪ ረዚን ዝበሃል ከም ዘየለ ንፈለማ ግዜ ብኣልማዝ ይርእዮ። ንዘፍቀርካዮ ሰብ ረዚን ክትከነሉ ይትኽእልን ኢኻ፣ ፎኪስ እምበር። ከምኡ እውን ኣልማዝ ካብ ምሒር ፍቕሪ ንእሽተይ እንተተዛሪበ እያ ትነብዕ ዝነበረት። ንስኻ ጽቡቕ እምበር ሕማቕ ክትዛረበኒ ይደልን እየ እንተኢላትኒ ስብእነተይ እያ ከምቲ ዘየለ ተፍርሶ። ዝረኣየኒ ኩሉ እዩ ዝግረም። ካብ ኣዕሩኽተይ ብሰንካ ረሓቕኩ። ድሕሪ ስርሐይ ግዜ ኩሉ ንዓኣ እዩ። ሓንሳብ ሓንሳብ ክንፈናኖ ኢና ነምሲ። ሓንሳብ ብሓንሳብ ውዒልና ብፍጹም ክንፈላለ ኣይንኽእልን ኢና። ብፍላይ ኣልማዝ፣ ኣነ ናይ ነገር ሰብኣይ ሓደ ሓደ ነገር ኣብ ውሽጠይ እኮ እንተገበርክዎ፣ ንሳ ግን መሲ እኮ በቃ ኣቦኺ ትፈልጥዮ ኢኺ እተዊ እንተኢለያ፣ ንምንታይ ከምኡ ትብለኒ? ኣይተፍቅረንን ዲኻ? ብምባል እያ ትኾሪ ዝነበረት። በቃ ፍቕሪ ናብ ቆልዑት እዩ መሊስና። ቀረብትና ኩሎም እውን ግደፉ፣ ኣብ ዝበጽሐ ከይበጽሐ ክሳብ ክንድዚ ምዃን ጽቡቕ ኣይኮነን እዮም ዝብሉና ነይሮም። ንሕና ግን ኣብ ናህና ዓለም ኢና ንነብር ነይርና። ስድራኣ ብፍላይ ከኣ ኣቦኣ ኣዝዩ ሃብታምን ሓያልን እዩ ዝነበረ። ኣቦይ እውን ወዮ ደኣ ከምቲ ናይ መጀመርታ ሃብቱ ኣይንበሮ እምበር ሳላ ዝጸዓረ ዓቕሚ ነብሱ ደሓን እዩ። እንተ ሓይሉ ግን ካብ ኣቦኣ ነልማዝ ዝገደደ እዩ። ብፍላይ ወዲ ካልእ ዜጋ መርዓ ፈጺሙ ከም ዘይቅበሎ እናነገረ እዩ ኣዕቢና። ንሕና ግን ኣብ ፍቕሪ ስለ ዝነበርና ፈጺምና ሓሲብናዮ ኣይንፈልጥ ኢና። ድሕሪ ነዊሕ ዓመታት ግን ካብ ትምህርቲ ክትመጽእ ከላ ኣነ ስለ ዘብጽሓ ክንኳረ ከለና እውን ንሳ ንገዛና መጺኣ ስለ ተጸውዓኒ ብወገን ክልቴና እውን ሰላም ሰኣና። ንዓኣ እውን ዘለኒ ውሳኔ ይነግራ እየ። ለሚነዮም ተኣብዮምኒ ሒዘኪ ክጠፍእ እየ እየ ዝብላ። እንተ ኣልማዝ ግን እዚ ኩሉ ብዘይ ብኣኻ ሞት ዝብል ቃላ ሞት ዘይፈርሐት ምሳይ ምጥፋእ ግን ፈጺማ እያ ዘይትድግፎ ዝነበረት። ኣቦኣ እውን ለሚና ተስምዖ ዓይነት ሰብኣይ ከም ዘይኮነ እያ ትነግረኒ። እሞ ኣቦኺ ለሚንክዮ ከም ዘይሰምዕ እንተ ኣሚንኪ፣ ምሳይ ክትጠፍኢ ሓሳብ ተዘይብልኪ እንታይ ደኣ ክንፈላለ? እናበልኩ እውን ክሓታ ጀመርኩ። ነዚ ዝኸውን መልሲ ግን ኣይነበራን። እዚ ኩሉ ህይወት ብሓንሳብ ክንጓዓዝ 3 ዓመታት ኣቑጸርና። ዝነበረ ፍቕርና እውን ናብ ጭቕጭቕ ክቕየር ጀመረ። ኣነ ኣዝየ ሓራቕ ስለ ዝነበርኩ እሞ ኸኣ ፍቕሪ ተሓዊስዎ ሎማዓንቲ ንራኸብ ኢለያ ተዘይረኺባትኒ ነቦኣ እንታይ ጌርናዮ ኢና ሰላም ዘይህበና እናበልኩ እየ ከንጸርጽረላ ጀሚረ። ኣቦኣ ነልማዝ እቲ እንኮ ምኽንያቱ ኣነ ከምኡ ዓይነት ሃብታም ኣቦ ስለ ዘይብለይ ምስ ከምኡ መዘናይ ዝብሎም ሰባት ክዋሰብ ዝደሊ ስለ ዝነበረን እዩ። ምስ ኣልማዝ ቅድሚ ስድራና ምፍላጦም ዝነበረና ሓሳብ ትምህርታ ክትውድእ 1 ዓመት ተሪፍዋ ስለ ዝነበረ ፍቕሪ ዝበሃል ነገር ተሳጊርና ናብ ሓዳርን ውላድን ክንኣቱ እዩ። በዚ መደብና ድማ ኣዚና ኢና ሕጉሳት ኔርና። ኣብ መንጎ እዚ ግን ንፍቕርና ዝፈታትን ኣዝዩ ተስፋ ዘቑርጽ ነገር ዝተፈጥረ። ኣነ ኣብ ከቢድ ፍቕሪ ስለ ዝነበርኩ ምስ ስድራ ጥራይ ዘይኮነስ ወላ እውን ምስ ኣልማዝ ንምንታይ ዘይትርድአለይ፣ ንምንታይ ምሳይ ዘይትጠፍእ ዝብል ሓሳብ እዩ ነይሩኒ። ርሕቀትና እውን እናወሰኸ መጸ። ኣቦኣ ካብ ትምህርቲ ወጻኢ ከይትኣቱን ከይትወጽእን ከልከላ። ኣነ እውን ክጽለል ደለኹ። እታ ንሓንቲ መዓልቲ ከይረኣኽዋ ክሓድር ዘይክእል ኣልማዝ ነዋርሕ ካብ ዓይነይ ረሓቐት። ስሕት ኢልና ግን ብሳባ መልእኽቲ ንለኣኣኽ ኢና። ሓደ መዓልቲ እውን ናይ መወዳእታ ልበይ ዝሰብርን ተስፋ ዘቑርጽን መልእኽቲ ሰማዕኩ። ኣልማዝ ዲቪ ከም ዝሰለጣ፣ ኣቦኣ ግድን ክትከይድ ከም ዘለዋ ከም ዝገደዳን ሳባ ነገረትኒ። ወዮ ደኣ ኣብዚ ግዜ እዚ ኣይሓሰብክዎን እምበር ዲቪ ከም ዘለዋ ክትከይድ ከም ትደልን ኩሉ ግዜ እያ ተዕልለኒ። ኣነ እውን ጽቡቕ እምበር ክፉእ ዕድል ኢለ ስለ ዘይሓሰብኩ ወላ ደኣ ጽቡቕ ገይረ ኣይገደሰሉን። ተቓዊመያ ግን ኣይፈልጥን እየ። ኣብዚ ግዜ እዚ ኣዝየ ፈራሕኩ። ንምንታይ ይፈርሕ ኣለኹ? ከም ትኸይድ እኮ ነጊራትኒ እያ። ደሓር ከኣ ንፈላለ ኣይበለትንን ይብል ምስ ነብሰይ። እንተኾነ ግን ናፍቖትን ሻቕሎትን በብተራ እዮም ዝጻወቱለይ ዝነበሩ። ከም ቀደመይ ወረ ካብኡ ንላዕሊ እውን ክሰትን ናብ ካልእ ወልፍታተይን ተመለስኩ። እንተ ምስኣ ግን መልእኽቲ ምልእኣኽ ኣይገደፍናዮን። ስሕት ኢልና እውን ትረኽበኒ እያ። ክንራኸብ ከለና ከምዚ ድሕሪ ነዊሕ ዓመት ዝተራኸብና እናነባዕና ኢና ንተሓቋቆፍ። ካባና ሓሊፉ ዝረኣየና ኩሉ እዚኦም እንተተፈላለዮም ሰብ ኣይኮኑን እዮም እናበለ እዩ ዝፈርሓልና። እታ ንኽልቴና ኣዝያ ፈታኒት ሰዓት ኣኺላ እውን ከይተፋነኽዋ፣ ከይሓቖፍክዋ፣ ከይሰዓምክዋ እታ በኹሪ ልበይ ገዲፋትኒ ንኣሜሪካ ኸደት። ድሕሪኣ ዞርሞ ዞርሞ ገዛና ክሳብ ዓብዪ ድዩ እዚ ናይ ጥዕና ኣይኮነን ዝብሉኒ ኮንኩ። ህይወተይ ከም ዘይትቕጽል ሓሰብኩ። መስተ ብዘይ ምቁራጽ እየ ዝሰቲ። ኣልማዝ እውን ከይዳ ደሃይ ክንዲ ትገብር ብኣ ጌራ ድምጻ ኣጥፍአት። ካብ ኣልማዝ ወጻኢ ኣብ ህይወተይ ጓል ክእቱ ፈጺመ ሓሲበዮ ኣይፈልጥን እየ። ኣብ ከምዚ ኩነታት ከለኹ እያ ድማ እዛ ኩሉ ትጸውርን ትኽእልን ፈቃር ኣደ ደቀይ ካብ ካልእ ገዛውቲ ምስ ስድርኣ ገዛ ቀይሮም ናብቲ ንነብረሉ ገዛውቲ ዝመጹ። ሰናይት ከምዚ ኸማይ ምስ ስድርኣ ኣብ ኣዲስ ኣበባ ዝዓበየት ኤርትራዊት እያ ዝነበረት። ገዛናን ገዝኦምን እውን ኣዝዮም ይቃረቡ ስለ ዝነበሩ ሰናይት ንገዛና ብተደጋጋሚ እያ ትመጽእ ነይራ። ንዓይ እውን ብፍሉይ ዓይኒ እያ ትጥምተኒ። ወዮ ፍቕሪ ኣጸቢቑ ከመይ ምዃኑ ስለ ዝመሃረኒ ከም ዘፍቀረትኒ ንኽፈልጣ ግዜ ኣይወሰደለይን። እንተኾነ ግን ሕጂ እውን ነልማዝ ፈጺመ ኣይቀበጽክዋን። ሓንቲ መዓልቲ እንታይ ኮይና ከም ዝጠፍአትኒ ትነግረኒ መዓልቲ ብሃንቀውታ እናተጸበኹ ካብ ኩሉ ሰብ ርሒቐ እየ ዝነብር ነይረ። ድሕሪ 3 ዓመት ግን ደሃየይ ሓታቲታ ትረኽበኒ። ከመይ ኢላ ክትስእነኒ? ኣብ ዝነበርክዎ እየ ጸኒሐያ። እናበኸየት እውን ከም ዘይጠዓማ ነገረትኒ። ኣነ እውን ኣዝየ ናፊቐያ ስለ ዝነበርኩ ኩሉ ገዲፈ ከም ብሓድሽ ፍቕርና ሓደስና። ነዊሕ ግን ኣይጸናሕናን። ስድርኣ ሕጂ እውን እግሪ እግረይ እዮም ስዒቦምኒ። ሕጂ ግን ኣዝዩ ዝእመን ምኽንያት እዮም ኣቕሪቦምለይ። ገዛና ብምምጻእ በዓልቲ ሓዳር ኢኻ ተባዕልግ ዘለኻ፣ ካብ ጓልና ርሓቕ፣ ካባና እንታይ ኢኻ ትደሊ በሉኒ። ብስንባደ ዝብሎ ጠፍአኒ። ኣቦይ እውን ኣዋሪድካኒ እናበለ ከማርርን ክረግመንን ጀመረ። ኣነ ግን ምእማን ስለ ዝሰኣንኩ ኣልማዝ፣ ኣልማዝ ናተይ እየ ዝበልኩ። እወ ኣልማዝ ናትካ ኣይኮነትን፣ ዋና ኣለዋ። ኣብዚ ግዜ እዚ እውን ሓደ ቆልዓ ኣለዋ በሉኒ። እዚ መሪር ሓቂ እናሓመኒ ወሓጥክዎ። ግን ካብ ብዘይ ወላ ሓደ መልሲ ዝተጸበኽዎ ዝኸፍእ ኣይነበረን። ነልማዝ እውን ፈጺመ ከም ዘይሕዘላ ነጊረ ተፈለኽዋ። ንሳ ግን ድሕሪ ማይ ናብ በዓቲ ፍቕረይ ከም ዘይወጸላን ብድሕረይ ከም ዘይጠዓማን ሰብኣያ ገዲፋ ምሳይ ክትነብር ከም ትደልን እያ ነጊራትኒ። ኣነ ግን ወላ ደኣ ካብ ልበይ ኣይትውጻእ እምበር ንኸይምለሳ ፈጺመ ካብ ልባ ወጻእኹ። እዚ ኩሉ መከራን ሽግርን ኣብ ጎነይ ኮይና ትምልከት ዝነበረት ሰናይት እውን ደፊኣ ናብ ህይወተይ ኣተወት። ምስ ሰናይት ከይደንጎና ኢና ተመርዒና። ሕጂ ኣቦ ሰለስተ ቆልዑት እየ። ኣዝየ ሕጉስ እየ። ነልማዝ ክዝክራ ከለኹ ግን ዘይተወድአ ፍቕሪ ኣብ ውሽጠይ ከም ዘሎ እዩ ዝስምዓኒ። ዝመረጸልና እምበር ዝመረጽናዮ ኣይንምርዖን ኢና። ካብ ኣልማዝ እዚ እየ ተረዲኤ።